ሰላም ኣሕዋት፣ ኣብ ዝሓለፈ ኣብ ናይ ፍሬንች ክላስ ኮይና ብዛዕባ ቮካብላሪ ኣብ ዝሓለፈ ክላስ እንታይ ርኢና ነርና? ምዕራፍ 4.3 ርኢና ነርና። ሕጂ ኸዓ ምዕራፍ 4.4 ክንርኢ ኢና። ኦኬ፣ ምዕራፍ 4.4 እምበኣር 32 ቮካብላሪ ዝሓቆፈት እያ። ንነፍሲ ወከፈን ሓደ ብሓደ ክንድህስሰ ኢና። ብናይ መልክዒ ከምኡ ክትርጎም ዝኸኣለ ክንርኢ ኢና። ቀዳመይቲ ዘለሃና ኤክስፕሎኸ ኣለና። ኤክስፕሎኸ ልዕል፣ ኤክስፕሎኸ ማለት ምድህሳስ ማለት እዩ። ሰብ ዘይኮነስ ቦታ ምድህሳስ። ኤክስፕሎኸ ምድህሳስ ኣቐዲምና ዘይረኣናዮ ነገር ማለት እዩ። ምድህሳስ ሓደ ሊል ከዓኒ፣ ሓደ ደሴት ከዓኒ ኣቬሎ ኦን ፕሉስ ይብለና ኣሎ። ብቬሎ ጌርናስ ሓደ ደሴት ምድህሳስ፣ ምድህሳስ ምዝዋር ማለት እዩ። ምርኣይ ነፍሲ ወከፍስ ግዜ ወሲድና ግዜ በሊዕና ምርኣይ ማለት እዩ። ኣብ ደሴት ብሳይክል ምዝዋር ይብለና ኣሎ። እቲ ትርጉም ከዓ ዳርጋ ንሱ እዩ። ቀንዲ ግን ኤክስፕሎኸ ኣቐዲምና ዘይረኣናዮ ኩሉ ምፍታሽ ማለት እዩ። ብዛዕባኡ ድሓር ምስ ወዳእና ኤክስፕሎኸ ምስ ገበርናስ እንታይ ከም ደሎስ ክንነግር ንኽእል ኢና፣ ምክንያቱ ግዜ ወሲድና ስለ ዝረኣናዮ። ኣይትረስዕዎ፣ ኣብ ነፍሲ ወከፍ እቲ ፕሮናውንሴሽን ኣብዚኣ መፂኹም ክሊክ ምስ ትገብሩ እቲ ብፍሬንች ፕሮናውንሳሲዮን ክትምህረኩም እያ። ኣብ ግዜ ዕረፍቲ ምዕራፍ። ኦኬ፣ ኣብዚ ኣብ ግዜ ዕረፍቲ፣ ኣብ ግዜ ዕረፍቲ ምዕራፍ። Se reposer pendant les vacances። ኦኬ። እንታይ እስኪ se reposer ምዕራፍ ማለት እዩ። ፖንዶን ከዓኒ ኣብ ከምዚ ንኣብነት ካብዝን ክሳዕ ብዝን ዘሎ ፖንዶን እዩ። እቲ ኣብ መንጎ ደሎ ፖንዶ ማለት ሓደ ውሱን ግዜ እዩ ፖንዶ። ሌ ቫካንስ ከዓ እቲ ዕረፍቲ ዝረኣናዮ እዩ። ኣብ ግዜ ዕረፍቲ ምዕራፍ። እቲ ሕጂ ኣብ ዝብል ዘሎ እዩ ፖንዶን። ሌ ቫካንስ ርኢናዮ ዕረፍቲ ምዃኑ፣ se reposer ከዓ ሕጂ ርኢናዮ ምዕራፍ ማለት እዩ። ምዕራፍ እቲ ኣክሽን እዩ። ዕረፍቲ ከዓኒ እቲ ስም እዩ። ሕጂ ቀፂልና እንታይ ኣለና? ሙቐት፣ la chaleur። Aimer la chaleur፣ ሙቐት ምፍታው ማለት እዩ። Aimer la chaleur፣ ሙቐት፣ ይቕሬታ። Aimer la chaleur፣ ሙቐት ምፍታው እዩ። ኣገደስቲ ሆቴላት፣ ንሱ ከዓ les bons hôtels ወይ ድማ ፅቡቓት ሆቴላት እንዲ ዝዓይነቱ እቲ ቦን ፅቡቕ ማለት እዩ። ግን ፅቡቓት ሆቴላት ዘይኮነስ ኣገደስቲ ሆቴላት ኢና ብሓፈሻ ንብል ብትግርኛ። ከምኡ እውን bien manger፣ ፅቡቕ ምብላዕ። እንድሕር ደኣ ቀፂልና s'allonger à côté de la piscine። S'allonger ማለት ከምዚ ዝርግሕ ኢልና ምድቃስ ማለት እዩ። ደቂስና ደይኮና s'allonger ማለት ሪላክስ ኮይና ኣለና። S'allonger à côté de la piscine ኣብ መሐንበሲ ቦታ ኣሎ፣ ፕሪቨ ይኹን ፒብሊክ። ኣብኡ ከምዚ ልክዕ ከምዚ ብገምገም ባሕሪ ንገብሮ፣ ኣብ ገምገም ባሕሪ ምፅላው ልክዕ ከምኡ ባይዘወይ ፅቡቅ ኣሎ። ከምዚ ኣሳፊሕና ምድቃስ ማለት እዩ። ንስለ ምፅላው እምበር ንስለ ምድቃስ ኣይኮነን። Trouver quelque chose ennuyeux፣ ኣሰልቻዊ ነገር ምርካብ። Ne rien faire፣ ወላ ሓደ ነገር ዘይምግባር እዩ። La ville፣ la ville ከተማ እዩ። Visiter des villes ከተማ ምዝዋር እዩ። Visiter ባይዘወይ ሓደ ቨርብ ስለ ዝኾነ፣ ኣክሽን ስለ ዝኾነ ንባዕሉ ኮንጁጌት ኣይትረስዕዎ። Je visite፣ tu visites፣ il visite፣ nous visitons፣ vous visitez፣ ils visitent። እዚ ኸ እንታይ እዩ? ይዛወር፣ ትዛወር፣ ንዛወር፣ ይዛወሩ፣ ኤክሰተራ። እቶም ሓሙሽተ ክንዲ ስም ከም ተቐዲምና ዝረኣናዮ ግራማቲክ ማለት እዩ። Le musée ቤት መዘክር እዩ ንሱ። Visiter des musées ከዓኒ ምዝዋር ኣብ ቤት መዘክር ማለት እዩ፣ ወይ ድማ ናብ ቤት መዘክር ምኻድ። S'informer sur le pays destination። ደስቲናሲዮን እንታይ እስኪ? እቲ ንኸደሉ ቦታ፣ እቲ ንበፅሖ ቦታ እዩ። ንኣብነት ደስቲናሲዮን እቲ ክንከዶ ዝደለና። ሕጂ ብዛዕባኡ ሓበሬታታት ምውሳድ ማለት እዩ። S'informer ምሕባር ማለት እዩ። ኖ፣ informer ምሕባር ማለት እዩ። S'informer ከዓ ንገዛ ርእስና ምሕባር ብዛዕባ እቲ ንኸዶ ቦታ። እዚ ባይዘወይ s'informer ማለት ብዛዕባ ቨርብ ፕሮኖሚናል እዩ። እሱ ኣቐዲምና ኣብ ግራማቲክ ርኢና ኢና። Rester en Allemagne à la maison። ምናልባት rester እቲ ከምዚ ባይዘወይ እንቄራ ኢና ናብ ፍራንስ ክኸውን ዘለዎ። ፍራንስ፣ ፍራንስ። እንታይ እስኪ rester ኣብ ፍራንስ ወይ ድማ ኣብ ገዛ ብለና ኣሎ። እንታይ ንምባል እዩ rester? ከምዚ ኮፍ ይኹን ብዘይገድስ ምፅናሕ ማለት እዩ rester። ኣብ ዝኾነ ቦታ ይኹን ኣብ ገዛ እንታይ ብለና ኣሎ? ሕጂ እታ ቀዳመይቲ እንድሕር ደኣ rester à la maison ጌርናያ ምስታ ብድሕሪት መፅያትና ደላ ኣብ ገዛ ምፅናሕ እዩ። Rester en France ከዓኒ ኣብ ፍራንስ ምፅናሕ እዩ። ሕጂ ናብ ፍራንስ ምኻድ ዝብል ዘሎ rester ምፅናሕ ስለ ዝኾነ ምኻድ ዘይኮነ ምፅናሕ እዩ። ኦፕ፣ ይቕሬታ። ኦኬ፣ ቀፂልና እንድሕር ዳ ኢልና la valise ባሊጃ ማለት እዩ፣ መትሓዚ ክዳውንቲ። Faire sa valise ከዓኒ emballer, empaqueter ከዓኒ እዚ እንታይ እዩ? ክዳውንቱ ምጥርናፍ። Faire sa valise ልክዕ ከምዚ ኤክስፕሬሽን እዩ ኣብ ፍሬንች። ድሕር ዳ ንሳ ባሊዛ ትጠራንፋ ኣላ፣ እቲ ዋላ ቦርሳ እንድሕር ጠራንፋ ኣላ ኣብኡ ዘሎ ብዘየገድስ faire sa valise ንብል። Je fais ma valise, tu fais ta valise, ils font leur valise, et cetera, et cetera ማለት እዩ። ሻንጦም ይጠራንፉ ኣለዉ። ንብረቶም ባይዘወይ ንብረት እዩ። ባይዘወይ ንብረት ንሓፈሻ ብዙሕ ነገር ስለ ዘጠቓልል። Défaire ወይ ድማ déballer ከዓኒ ምፍንጣሕ ማለት እዩ። ዝገበርናዮ፣ ኦርጋናይዝ ዝገበርናዮ፣ ዘመዓራረናዮ ምፍንጣሕ ማለት እዩ። Les bagages ከዓኒ ኣቑሑት። Prendre beaucoup, prendre ምውሳድ ማለት እዩ። ብዙሕ ምውሳድ ወይ ድማ ብዙሕ ወይ ድማ ውሑድ ንብረት ምውሳድ። Le cadeau ህያብ እዩ። Rapporter ማለት ምምፃእ ወይ ድማ rapporter genre ከምዚ ዝኾነ ነገር ሒዝና ምምፃእ እዩ። ድሕር ደኣ እቲ ዕድመ ሃልዩ እንተ ዋይን እንተ ገለ እንተ ኣረቂ ዝኾነ ነገር ሒዝናስ ንመፅእ ኢና ከም ልምዲ ማለት እዩ፣ ከም ባህሊ። ኦኬ፣ rapporter ሒዝካ ምምፃእ ማለት እዩ። Rapporter à quelqu'un un cadeau de vacances፣ ንሓደ ሰብሲ ናይ ቫካንስ ህያብ ሒዝካ ምምፃእ ይብለና ኣሎ። Trafic et moyens de transport፣ ትራፊክ ንትራንስፖርት ዝዓብለለ እዩ ወይ ድማ moyen መገዲ ወይ ድማ ዘለና ኣማራፂ፣ moyen ኣማራፂ ብትግርኛ። De transport ማለት ከዓ ዘለና ኣማራፂ ብዛዕባ ናይ ትራንስፖርት፣ ትራፊክ መጓዓዝያ። ናብዚ መፂና ዘለና ኣማራፂ። ኦኬ፣ ቀፂልና እንድሕር ዳ ርኢናዮ le trafic, la circulation, c'est ትራፊክ። እንድሕር ዳ ትራፊክ ክብል ከለኹ ባይዘወይ ትራፊክ ከምዚ እቲ ኮንትሮል ዝገብር ወኪል ናይ ፖሊስ ገለ ዘለዎ ኣይኮነን። ትራፊክ እቲ ምንቅስቃሳት ናይተን መካይን እዩ ትራፊክ። Les moyens de transport መጓዓዝያ ኣማራፂ ማለት እዩ። Utiliser l'avion ኣየር ምጥቃም፣ avion ኣየር እዩ፣ utiliser ከዓ ምጥቃም እዩ። Les passagers ተጓዓዝቲ። Réserver un vol en ligne ብኦንላይን ዝኾነ፣ vol ማለት ምንፋር ማለት እዩ ባይዘወይ። ሕጂ እንድሕር ደኣ ዝኾነ መገሻ ሃሊና ካብ ሃገር ናብ ሃገር ብፍላይ ብኦንላይን ኢና ሪዘርቭ ንገብሮ እቲ vol፣ እቲ vol ሪዘርቭ ንገብሮ ኣለና ባይዘወይ። እቲ መገሻ እቲ ምንፋር ንሪዘርቨ ከምዚ ሪዘርቨ ከምዚ ምዕቃብ እዩ። ንኣብነት እንድሕር ደኣ እዚኣ ቦታ እያ ኢለ ሓዚ ምሕዛእ እዩ ባይዘወይ። ዝተሓዘአ ነገር ሪዘርቨ እዩ። ግን ትኬት ስለ ዝኾነ ምሕዛእ እዩ ክንብሎ ኢልና፣ ዝግዛእ ነገር እዩ ምግዛእ ክንብል ኢና። ባይዘወይ ግን እቲ ሰንስ ናይቲ ቃል፣ እቲ ኣንፈት ናይቲ ቃል ምሕዛእ ማለት እዩ። ከምኡ ከዓ ኣብ ኣየር réserver ኢና ንብል። ዋላ እውን acheter un vol ገዚእና en ligne እቲ ኣየር ናይ ቲኬት ክንብል ንኽእል ኢና። ባይዘወይ እሱ እዩ እቲ ሓሳብ። Réserver un vol de ligne en ligne ክንብል ከለና ብኦንላይን መስመር ቲኬት ናይ ኣየር ምግዛእ ማለት እዩ። Le bus ባስ ማለት እዩ። Le bateau ጃልባ፣ le métro ሜትሮ። ሜትሮ ምናልባት ኣብ ገለገለ ቦታ ዘይክህልዋ ከላ ግን ሓውሲ ትሬን እየን ንበለን። Voyage en bus, en bateau ብጃልባ ወይ ድማ ብባስ ምጋሽ። Le billet, le ticket, le titre de transport እዚ ኩሉ ነቲ ቲኬት ዝሃቀነ እዩ፣ ነቲ ቲኬት ዝገልጽ እዩ። ንኣብነት ዋላ እውን ኣብ ታሕቲ ተጠቒሱ ኣሎ፣ le billet, le ticket, le titre de transport፣ ቲኬት ናይ መጓዓዚ ወይ ድማ ቲኬት ብሓፂሩ። እዚአን ተን ኩለን ናይ ሎማዓንቲ ክንሪአን ዝደለኹ 32 ቮካብላሪ እየን። ንነፍሲ ወከፈን ኣይትረስዕዎ፣ ንኣዳምጣ ዋላ ክትክእልዎ ኣለኩም፣ ክትፅሕፍዎ ትክእሉ ኣለኩም፣ ክትርድእዎ ክትክእሉ ኣለኩም እንታይ ምዃኑ። ንነፍሲ ወከፈን ንኣብነት ንሕና 32 ምሻ ኣለዋ፣ እተን ቀዳሞት ክልተ ሰለስተ ክንሪአ ኢና። ኣብ ደሴት ብሳይክል ምዝዋር ይብለና ኣሎ። ተዘኪርኩማ ፅቡቕ፣ ተዘኪርኩማ ክሊክ ትገብሩ። Explorer l'île à vélo፣ ተዘይኮይኑ ክሊክ ትገብሩ። ድምፂ ንምስማዕ ማለት እዩ። ናብታ ካልኣይቲ እንድሕር ከይድና ኣብ ግዜ ዕረፍቲ፣ ባይዘወይ እዚኣ ቀይርናያ ኢና፣ ትመሓየሽ ኣለዋ፣ ኮሬክሽን ጌርና። ኣብ ግዜ ዕረፍቲ ምዕራፍ፣ ኣብ ግዜ ዕረፍቲ ምዕራፍ ከዳ እንታይ እያ ነይራ? ተዘኪርናያ ፅቡቕ፣ ተዘይዘኪርናያ ክሊክ ንገብር። Se reposer pendant les vacances፣ ተዘይኮይኑ እቲ ድምፂ ንሰምዖ። ኤክሰተራ ኤክሰተራ ክሳብ 32 ደለዎ ሓደ ብሓደ ተምሃርዎ። ብዛዕባ ትምህርቲ እንዳተዛረብና ሰለስተ ዓይነት መምሃሪ መገዲ ኣለና። ካርት ኣለና፣ ምረፅ ማለት እዩ። ኣብኡ ክሊክ ንግበር፣ ብዝተፈላለየ ብመምረፅ መልክዕ ክምህረና እዩ። ኣፕሮንድ ኣለና፣ እዚ ከዓ ብመንፅር ሰሌክሽን ክምህረና እዩ። ኣሶሴ ኣለና፣ ብመንፅር ኣዛምድ። ሰለስቴና ኣገባብ ነዘን 32 ቮካብላሪ እየን ክምህራና። ሓንሳብ ብዝሓሸ መገዲ ምስ ተምሃርና በቲ ንዓና ዝሕሸና ቴስት ንግበር። ካብ ሰለስተ ኣርባዕተ ንላዕሊ ጌጋ ክንፍፅም የብልናን። ካብኡ ንላዕሊ ተፈፂምና ደጊምና ነፅናዕ እዩ፣ ሽዑ ክሳብ ዝሓሸ ውፅኢት ነምፅእ ማለት እዩ። እዚ እቲ ቮካብላሪ 4.4 እዩ ነይሩ። ኣብ ዝመፅእ 4.5 ኣብ ዝመፅእ ክላስ ክንራኸብ ኢና።